سلام تخطات نايس channel كم تخونو كم وترلمون نخلنا تستغمنا تعبينا زبل كوارس تهيز غريبا له نايلو مارسنا بزعبا أن بابرانا بحلنا أبزي دقة أبكاب هجرنا وزعي بفل ما أبزي محبول عالم زتنكف يكون مچم بزح جوان تعومن كبر زلون بحلي أن بابرا كم زلنا كلنا نسعتي مثلا نحنا زلنا بحلنا كابو كل حبرة سباتنا عالم فليزة بلناون تأن بابرانا مغاني بزح تبغى نقدر دم اللو حدا دما بتصبغ علامة جمرة لو ممكن كي تردانا نبحما من قد وسيدنا يو نعنا يحسينا له قطباني يحسينا له نعنا بابرانا وني يحسينا له لزخون دما بززلو انتقصيلو سعبينو ازيو حرقنيا كون مخانو ردو زخونو نقرات اقد السنة بتاعت كنزاربين لهم مالتي سلازي زانا لهم تمرتي 5 dangerous spending habits in our community حمشته نوتي ناي جنزبة تقاقما وي أبقى طبعا يحبرت السبنا عبي بكوز فترة زلو أين غنرمو كين وحكو نحتاج قدامي تنطبي كتعطو مكسام موداتا تسنيلكم سميعكم نتحسب ناب متكبار ناب متحللافون بكلنا حبيرنا غنسرح يتسوع مالتي. So let's start. Number 1 cultural weddings. مچم مرعى حدا كابتي أزيو كبورن نبهلنا دما تزلع عليه بهلنا كمي مخانو ننصبار قلو حدا ناي حاجوس أقاطعمي مرعانا أبع علاوي تكبارنا مرعانا كونا إيو مالتي فزي زمار عزياب استفر عليه بهلتاتنا إرترا استفر عليه عينة ملكع يزوهب كمون كابنا إثيوبيا بزعز في الله مثلا بزعز تهاز له حجي بتصبق انه كم زلو بفلاي ابز معبول عالم اجباب انا بلانا مرعانا نتي كاب عدنا رحيقنا زلنا نبهلنا كنعقب نتي تكباراونت ወይ ነቲ ናብቶም ናእሹ ወለዶ ንምስግጋር ዓብይ ስራሕ ዘለዎ እዩ ብጣዕሚ ቅዱስ ዕላማይ ከነተግብረ ኣለና ቁሩብ ክፋል ዘለዎ ጌጋ እዚ ከዓ ካብ ባህሊ እውን ዝወፀ እዩ ክነስተውዕል ኣለና ባህሊ ኢልና ቦ ክንፃወት ከም ዘይብልና እዚ ቀዳማይ if you're like me of course you're shocked every time you see all these lavish luxury weddings كما تستوعلوا اندحر خوينكم ابقصات ناي فيسبوك وانستغرام نكتامنو زشجرك ازيو زتغانني معاد ገንዘብ ዝወስድ አተገባብራ ናይ መርዓ ንርኢ ማለት እዩ እዚ ሕጂ ብደቂ ኣንስትዮ ብደቂ ተባዕትዮን ፍልልይ ክህልዎ ክእል እዩ ጓል ኣብቲ መዓልቲ መርዓ ደስ ዝበላ ክትገብር እያ ትደሊ ግን ኩሉ ግዜ ድማ ሓላፍነታውያን ክንከውን ኣለና እቲ ንሕና ደስ ዝብለና ንገብሮ ኣብ ገጻት ናይ ሶሻል ሚድያ ክንዝርግሖ ከለና ንኻልኦት ንኣሽቱ ክሳብ ክንደይ ንፀሉ ከም ዘለና ክርዳእና ክኽእል ኣለዎ ሓላፍነት ሶሻል ሚድያ ኣብ ንነፍሲ ወከፍ ፅልዋ ኢኻ ተመሓላልፍ ዘለኻ እንታይ ዓይነት ፅልዋ ኢኻ ክትገብር ትደሊ ግን ከነስተውዕል ኣለና ብፍላይ ተን ለባማትን ኣብ ስራሕ ዘለኽንን ተን ቁጠባኽን ዓብ ዝኾና ደቂ ኣንስትዮ ይዛረብ ዘለኹ ንስኻትክን ተማሂርክን ኣብ ዝለዓለ ደረጃ በፅሕክን ከምኡ ትገብራ ዘለኽን ማለት እዩ كما عينت مرعى كبور نجارات الزيو مودادرت زي بلو ولا نتنبرو لزلنا حبرة تسوون كاون حلف زبالة كتجبر كلها كتجبر خلقي دليت كي جن نبين خند حرجيركيات أوكي على السوشيال ميديا كتمتي خلقها جن خالوت نعيش دكنستيو كمون العيون نخجبرها كم زحال ما تجبرين زلخي بنتارو نسخك ساكنديت غير كناو بتحكم زلخ زفلت نجاريلا فزي زياك نسعول الله لنا معناته التي وددر ኣብ ቅዱስ ነገር ካብ ዝኸውን ኣብኡ ዝያዳ ዝርአ ማለት እዩ እንጂ ምስ ካልኦት ኣብ ከባቢና ዘለዉ ሕብረተሰባት ከነወዳድር ከለና ነብስና ካብ ካልኦት ኣብዚ ምዕቡል ዓለም ዘለዉ ፍሉይ ቁጠባ የብልና ንሕና ተደይ ሓሚቕና ይንሓይሽንና ኣብ መርዓታትና ኣብ ውራያትና ዝግበር ረኣየኒ ንኣምሰሉ ዝግበር ወፃኢታት ግን ኣይ ቲንክ ቅቡል ኣይመስለንን ነቲ ሕብረተሰብ እውን ብኣወንታ ዘጥቀሶ ኣይመስለንን ክሳብ ክንድዚ 10,000 30,000 40,000 50,000 ገንዘብ ኣብ ሓደ ውራይ ምጥፋእሲ ትርጉም ዘለዎ ክኸውን ኣይክእልኒ ነዚ ገንዘብ እዚ ኣብ ካልእ ኣገዳሲ ምዕራፋት እንተዝውዕል ነይሩ ሕብረተሰብና ክዓቢ ምኻለ ብዙሕ ኣወንታዊ ፅልዋታት እውን ክግበር ምኻለ ዝያዳ ድማ ህዝብና ኣብ ከመይ ፋሕፋሕ ኣትይዎ ከምዚ ከሎሲ ክንድዚ ኣጥፊና ከይኣኽለና ክንዲ ንስተር ድማ ተገቲርና ኣብ ሶሻል ሚድያ ንዑ ከነብል ከነገማድሕ ክንውዕል ከለና I think كبرد سمعنا أنت خوينو نجاجز لنا خوينو يسمعني وراينا خنقبر لنا صبغ مرة خنقبر أي قامني حلاف النتاوج نخون على
ኣሽሓት ገንዘብ ከባቡ ኣብ ካልእ ዝበለፀ መዓላ እንተዝውዕል ብቁጠባ ነቲ ሕብረተሰብ እውን ክጠቅም ምኽኣለ እየ ዝብል ጅብዚ ሕቶታት ኣሎ ክሳብ ክንደይ በጃኹም ኣብ ኮሜንት እውን ክፅበ ሓደ ቲፒካል ወይ ኖርማል መርዓ ናይ ሕብረተሰብና ኣብ ደገ ኣብ ኣሜሪካ ወይ ኤሮጳ ክንደይ ገንዘብ ይወስድ ኣብ ኮሜንት ክፅበየኩም እየ ገምጋም ምንታይ ክንወስድ ከምኡ ድማ ስለምንታይ ከምኡ ክኸውን ክኢሉ እንታይ እቲ ምክንያት እንታይ ንምርኣይ እዩ ክንዲ ዝኸውን ዝኽኣለ ብርግፅ እታ ወድን ትጓልን ሃንደበት ኣይኮኑን ዝምርዓው ዘለዉ ይፋለጡ እዮም ፅቡቅ ገይሮም ስለዚ ንመን ንምርኣይ ክንዲ ወፃኢታ ዘድለየ ኣብ ኤርትራ እቶም ወድን እንዳጓልን ነቲ መርዓ ገይሮም እንታይ ይገብሩ ነይሮም ገንዘብ ኣኻኺቦም ብገዝምን ብገለን ብዕድመን ገይሮም ንሓዳር መውፅኢ ይህብዎ ነይሮም እቲ ገንዘብ ነቶም ወድን ጓልን ሓዳሮም ንመጀመሪ መትከል እግሮም ይገብርሎም ነይሮም ኣብዚ ኸ ክልተዮም ፅዒሮም ኣምፅኦም ወይ ሓዲኦም ፅዒሩ ምፅኡ ክንዲ ንሓዳሮም ዝተኽሉ ናብ ዕዳ ይኣቱ ራይወቲ ኣተሓሳስባ እዚ ከነስዕብሎ ኣለና መን እዩ ዝኸስብ ዘሎ ንኣብነት ኣብ ሕብረተሰብና እንተኸይድና መርዓ ክግበር ከሎ ባንዲ ይመፅእ ምግቢ ይመፅእ ገለመለ እቲ ገንዘብ ኣብቲ ቁጠባ እዩ ዝሃልኽ ዘሎ ምናልባት ካብቶም መርዓውቲ ወፂኡ ነቲ ቁጠባ ናይቲ ሃገር ግን የንቀሳቀሶ እዩ ተሪኻዮ ማለት እዩ ብማክሮ ኢኮኖሚ ተሪኻዮ ኣብዚ ግን እቲ ገንዘብ ካብ ሕብረተሰብ ወፂኡ ናብ ካሊእ ዝኸይድ ዘሎ ስለዚ እቲ ገንዘብ እቲ ኣብቲ ሕብረተሰብ ካብ ዝተርፈሉ ነቲ ስድራ ወይ ነቲ ሕብረተሰብ ኣብ ዝጠቕመሉ እንተዝውዕል ንሕና እቲ ሕብረተሰብና ኣዝዩ ተጎዲኡ ስለ ዘሎ ማለት እዩ ሓጋዚ ምኾነ እንታይ ትብል ጥቕስላቶ ናይ ዚግ ዚግለር ብጣዕሚ ዝገረመትኒ many people spend way too much time planning their wedding than they plan their marriage ብዙሓት መጻምድቲ እቲ ዘጥፍእዎ ግዜ ንመርዓኦም ነቲ ዕለተ መርዓ ንምብዓል ዘሕልፍዎ ግዜን ፕላንን ክንዱ ነቲ ሂወቶም ንዝቕፅል እንደዝሓስብሉ ዝለዓለ ደረጃ ምበፅሑ ኣስተውዕሉላ ዘዘረባ ነታ ሓንቲ መዓልቲ ክንደይ ኣዋርሕ ንዓመት ዝወስድ ፕላን ንገብር ነቲ ድሕሪኡ ዝመፅእ ሂወት ግን ክንዱ ፕላን ኣይንገብረሉን ኢና that's why ካብ መዓት ሓዳራት ክፈርስ ንሪኦ ምክንያቱ ክሳዕ ክንዱ ፕላን ክሳዕ ክንዱ መደብ ስለ ዘይግበረሉ በንፃሩ ነቲ ንቕፅሎ ሂወት ከመይ ዓይነት ሂወት ክንገብር ኢና ኢልና ኣብኡ ኣተኲርና እንተሓሰብና እዩ እቲ ሕብረተሰብን እቲ ሓዳርን ክዓቢ ዝኽእል ይብላነ እዚኣ ቀዳመይቲ ክትኮን ከላ ካልኣይቲ ኣገዳሲት ድማ ቁማር ጌም ጋምብሊንግ ሎቶሪ ኩሉ እዚታት ናብ ዕድል ዘተኮረ እዚ ድማ ዓዊልና ይንዛረበሉን ኣለና እምበር ኣዝዩ ብዙሕ ኢሜይል እዩ ዝመፀኒ ወይ መልእኽቲ ዝመፀኒ ብቁማር ብዙሕ ሰብ ብዙሕ ሂወት ብዙሕ ናብራ ብዙሕ ሓዳራት ኣብ ሽግር ወዲቑ ከም ዘሎ እዚ ድማ ብዓብዩ ንደቂ ተባዕትዮ ይፀልዩ ዘሎ ምናልባት ገለገለ ደቂ ኣንስትዮ እውን ኣብኡ ይኣትዋ ኣለዋ ሰሚዐ ኣለኹ ብፍላይ እዚ ቤቲንግ ዝበሃል ማለት እዩ እዚ ሕጂ ካብ ሰሪሕካ ምምፃእ በቋራጭ ንክትሓልፈልካ ምፍታን ማለት እዩ ቁማር ሰሪሕካ ከተምፅኦ ዘይከኣልካሲ በቋራጭ ክመፀካ ምፍታን ማለት እዩ ኩሉ ግዜ ቁማር ግን ከዕውተና ዘይኮነስ ከጥፍኣና ጥራይ ክንፈልጥ ኣለና ብፍላይ ድማ እንታይ ኢና ንዛረብ ዘለና ኣብ ካዚኖ ኸይድካ ዝግበር ኣብ ማሽን ኣብ ባራት ዘሎ ማሽናት ብጌይማት ክኸውን ይኽእል ኩዕሶ እግሪ ክስቶ ንክስቶ ክስዕርያ ኢልካ ትገብሮ ክትዓት ክኸውን ይኽእል ቁማር ብካርታ ክኸውን ይኽእል ከምኡውን እዚ ናይ ሎሚ ግዜ ትሬዲንግ ዝብልዎ ፎሬክስ ክኸውን ይኽእል ዝተፈላለየ ሓንቲ ሓበሬታ ዘይብልካ ብርኪ ናይ ክስቶ ንላዕሊ ክኸይድ እዩ ክስቶ ናይ ክስቶ ኢልካ ቁማር ምእታው እዚ እጂ ኢንቨስትመንት ከይመስለና ትሬዲንግ ኢንቨስትመንት ኢኮኖሚክስ ላይክ ቤቲንግ ልክዕ ከም ቁማር እዩ ምክንያቱ ዝኾነ ይኹን ሓበሬታ ስለ ዘይብልካ ስኻ ስለዚ እዚ ቁማር እዚ ኣብ ሕብረተሰብና ዓብ በሰላ ይገብር ኣሎ ብኸመይ ከነወግዶ ንኽእል ከቢድ እዩ ቴራፒ የድልዮ እዩ ኣነ ከም ጆርጆ ሓሳብ ነዚ ክትገትፍዎ ትኽእሉ ዝብል ምናልባት ድሕሪ ሕጂ ክቕርብ እምበር ከቢድ ኣርእስቲ ምዃኑ ብዙሕ ግዜ ርኢየ ኣለኹ ስለዚ እቲ ክንገብሮ ንኽእል ስጉምቲ ውልቃዊ ስጉምቲ ክንወስድ ኣለና ካብ ገንዘብ ክንእለ ክንክእል ኣለና እቲ ገንዘብ ኣብ ጥቃና ክንገብሮ የብልና ሰብ ሓዳር ተኮይና ንበዓልቲ ቤትና ክንቦ ኣለና እቲ ገንዘብ ብሙሉእ ምናልባት ናይ ሻሂና ጥራይ ነትርፍ ተዘየለ እቲ ገንዘብ ናብ ካልእ ቦታ ክንትሕዞ ኣለና ተዘየ ነፍስና ክንገድእ ቀሊል ስለ ዘይኮነ by gambling we lose both our time and money እቲ ቁማር እዚ ጌሚንግ ንብሎ ዘለና እንታይ ዝገብረና ገንዘብናን ግዜናን ክልተ ኣብ ዓለምቶም ዝኸበሩ ነገራት ከም ንኸስር ይገብረና ካልኣይ ናይ ቁማር ትዝገደደ እንተበላዕካ ፅቡቕ እንተተበላዕካ ኖ እንተበልዕካ ሕማቕ እንተተበልዕካ ሕማቕ እንተበልዕካ እንታይ መስለካ ኣብ ሓደ መዓልቲ $5,000 ተበልዕካ ሰሪሕካ ገንዘብ ምምፃእ ትርጉም የብሉን ኮይኑ ይስማዓካ ምክንያቱ ኣብ ሓደ መዓልቲ 5,000 ዘምፅእ እንተኮይነ እንታይ ክገብር እየ ወርሒ ክሰርሕ ክትብል ኢኻ እንተተበልዕካ ኸ እዚ ኩሉ ሰሪሐ ዘምፃእኮ ተበልዐ እንታይ ክገብር እየ ዝሰርሕ ስለዚ ብክልቲኡ ዝሓስየካ በልዕካ ሎሚ እንተበልዕካ ርግፀኛ ድሕሪ ዝተወሰነ ግዜ ክትብላዕ ኢኻ ምክንያቱ the house always wins
تقامرلو زلخا ماشين نسيت تزخسبا موداتا سخاي كونكان እቲ ፕሮግራም ብኸመይ ተሰሪሑ እንታይ ከገብሩ ገንዘብ ይብኻ ሳቶም ክኸስቡ ስለ ዘለዎም ቀንዲ ስለዚ ክርዳዕና ኣለዎ It's hard to walk away from a winning stick. It's even harder to leave the table when you're losing. እዚ ኻ ትዘገርም እንተ በልዕካ ክትገድፈይ ትኽእል እንተ ተበልዕካ ክትገድፈይ ትኽእል ብኽልቲኡ ክሳራ ይንዓኻ ዝበልዕ ሰብ ዝብልዕ ኣይመስሎን እዩ ዝተበልዐ ሰብ ከዓ ገንዘበይ ከማለስ ክብል ግዚኡን እዋኑን ህይወቱን ኩሉ ናብርኡን ኣብኡ የጥፍእ ስለዚ ፕሊዝ እትቢልና ክንሕዞ ኣለና እቶም ኣብዚ ወልፋት ኢና ዘለና ምስቶም ሰባትና ብግልፂ ክንዛረብ ኣለና እቶም ደቂ ኣንስትዮ ድማ ኣስተውዕላ ብዙሓት ደቂ ተባዕትዮ ኣብ ከምዚ ወዲቖም ኣለዉ ይነግሩን እዮም ከመይ ጌርና ክንነግር ንሓዳራትና ይብሉና ስለዚ ቸክ ግበራ ገንዘብ የጥፍእ ኣሎ ጥራይ ዘይኮነስ ኣበይ የጥፍእ ኣሎ እንድሕሪ ሓጊዝክንኦም ይሓፍሩ ክኾኑ ይኽእሉ እዮም ይስከፉ ክኾኑ ይኽእሉ እዮም ዓብ ደገፍ የድልዮም እዩ ደጊፍካ ነቲ ገንዘብ ካብ ነፍሶም ኣርሕቕዎም ስለዚ ምናልባት ገንዘብ ተውሒድዎም እቲ ዝመፅእ ሳዕበይን እውን ክውዕድ ይኽእል እዩ ሳልሰይቲ ኣገዳሲት ነጥቢ ኣብ ሕብረተሰብና ንፅቡቕ ኢልና ዘበገስናዮ ግን ዓብ ዕንወት ተውርድ ዘላ ድማ ሓገዝ ንስድራ ወይ ሓወላ ትብል ቃል ማለት እዩ እዚኣ እውን ኣዝያ ከነስተውዕላላ ዘለና በዓል ክልተ ኣፍካራ እያ ክንጥንቀቐሉ ኣለና መጀመርያ ሕብረተሰብና እቲ ቀዳምነት ጭውነት ናቱ ወይ ክብሪ ናቱ ኣብ ካልእ ሕብረተሰብ ዘይትርዮ እቲ ንሓትሕድና ክንተሓጋገዝ ንገብሮ ወፈያ ንነፍስና ቀቲልና ድሌታትና ጎሲና ንሓወይ ንሓፍተይ ንብሎ ኣብ ካልእ ሕብረተሰብ ክትሪኦ ኣይትኽእልን ኢኻ እዚ ኣዝዩ ከኽብረናን ከኽርዓናን ዘለዎ ክብሪ እዩ ንነፍሱ 10,000 20,000 ከይበለ ንሓዉ ወይ ንሓፍቱ ዝህብ ኣብ ካልእ ሕብረተሰብ ብቐሊሉ ትሪኦን ኢኻ እዚ ኣባና ግን ኖርማል ነገር እዩ ኣዝዩ ክቡር ነገር እዩ ግን ኩሉ ግዜ ፅቡቕ ነገር ደረት ኣለዎ እቲያ ክንፈልጥ ኣለና ደረት ኣለዎ ካብ ደረት ተሓሊፉ ክሳራ ጥራይ ዘስዕብ እዚ ድማ ክንሪኦ ኢና እንታይ እዚ ሓደ እቲ ቁጠባ ኣብ ኤርትራ ዘሎ ዝፈጠሮ ምቹእነት ዘይምህላው ኣገልግሎት ትገለመለ እቶም ስድራ ቤታት ናትና ፅግዕተኛ ናትና ኮይኖም ስለዚ እቶም ኣብ ኤርትራ ዝዓብዩ ዘሎ መንእሰያት ሰሪሕካ ምምፃእ ኣይፈልጥዎን እዮም መብዛሕትኦም እንታይ እዮም ዝፈልጡ ቴሌፎን ተደዊሉ ብቴሌፎን ዝመፅእ ገንዘብ ጥራይ እዮም ዝፈልጡ እንታይ ዓይነት መንእሰይ ኢና ንዕቢ ዘለና እዚ መንእሰይ እዚ ናብ ኤሮጳ ይምፃእ ናብ ኣሜሪካ ይምፃእ ከቢድ እዩ ምክንያቱ ሰሪሕካ ምምፃእ ደኺምካ ርሂፅካ ገንዘብካ ናብራኻ ምምራሕ ኣይለመደን ኣይተምሃረን እታ እንኳ ዝፈልጣ ቴሌፎን ተደዊሉ ገንዘብ ይመፅእ ንብሙሉእ ህዝቢ ኤርትራ ይብል የለኹን ግን ዓብ ክፋል ናይ ሕብረተሰብና በዚ ተፀልዩ ኣሎ ስለዚ እቲ ንሰዶ ዘለና ገንዘብ ካብ ምንባር ሓሊፉ ንኸይሰርሑን ንኸይሓልሙን ንኸይርህፁን ዝኽልክሎም ተሃልዩ ስድራ ቤት ሃገር ኢና ንዕኑ ዘለና እምበር ሕብረተሰብ ኣይኮና ነድቕ ዘለና እዚኣ ክነስተውዕለላ ኣለና ስለዚ እቲ ንሕግዞ ደረት ክህልዎ ኣሎ ክንዲ ምንታይ ኢና ክንሕግዞም ዘለና ንኣሕዋትና ፍቕሪ ከይመስለና ነልምሶም ከይንህሉ ንሃንፅ ዘለና ናመሰለና ነጥፍዖ ከይንህሉ እቲ ሕብረተሰብ ስለዚ ኩሉ ግዜ ነቲ ሕብረተሰብ ክሰርሓሉን ክደኽመሉ ናብ ዝኽእል ዳ ክንድግፎ ኣለና እምበር ከነልምሶ ከይንፍትን ሓንቲ ዓባይ ጥቕሲ ናይ ቻይና ኣላ ንሓደ ሰብ ዓሳ ዝለመነካ ወይ ኣብ ገምገም ባሕሪ ዝነብር ዓሳ ሃበኒ ንዝበለካ ዓሳ ምፂኻ እንተሂብካዮ ከሽንካ እንተብልዕካዮ ዝያዳ እንታይ ጌርካዮ ኣለኻ ለማኒ ቀይርካዮ ኣለኻ እዚ ሰብ እዚ እንታይ ግን ክትገብሮ ኣለካ ውስድ ኣቢልካ ናብቲ ገምገም ባሕሪ ከመይ ጌርካ ዓሳ ከም ዝግፈፍ ተርእዮ ኣዝኻ ንፍዕቶ ኮይንካ ድማ መግፈፊ ዓሳ እውን ትቦ መግፈፊ ዓሳ ሂብካ ከመይ ገይሩ ከም ዝገፈፍ ተጌርካዮ ሰብ እዚ ነፍሱ ንሕብረተሰቡ ንሃገሩ ክጠቅም ይኽእል ኣስተውዕሉላ ዓሳ እንድሕሪብካዮ በሊዑ ፅባሕ ንጎኻ መፂኡ ሃበኒ ክብለካ ምክንያቱ ካልኣይ ነገርካ በታ ብዘሰይም ግዜ ግን እታ ገንዘብ ሓደ ነገር ተማሂሩ ነፍሱ ክሕግዘሉ ናብራ ክመርሓሉ ስድራ ቤቱ ክኣልየሉ ሃገር ክሃንፀሉ ዝኽእል ተምሂርካዮ ግን ንነፍሱ ኮይኑ ንሕብረተሰቡ ክጠቅም ይኽእል ንስኻ ወይ ኣነ እውን እቲ መዓልታዊ ንሕውሎ ጠጠው ክብለልና ይኽእል ስለዚ እቲ ቃንዛ ንዖም ንዕብዮም ንነፍስና ድማ ሽግር ነውሕድ በዚ ድማ ትዕቤት ክመፅእ ዝኽእል ከነስዕለሉ ኣለና ራብዓይ ሃይማኖታዊ ይኹን ካልእ ፖለቲካዊ በዓላትና ከመይ ጌርና ነብዕሎ እዚ እውን ሓደ ኣገዳሲ ኣብ ሕብረተሰብና ኣገዳሲ ምዕራፍ ዘለዎ እዩ I'm very proud of our deep religious heritage and moral values ኣነ ከም ነፍሰይ በዚ ናይ ሕብረተሰብና ኣብ ሃይማኖትና ኣብ ባህልና ዘለና ክብርታት ካብ መጠን ላዕሊ ዝኸርዕ ኣዝዩ ሰረት ዘሎ ተሪር ሰረት ዘሎ ዋላ ኣብቲ ከባቢ ሃገራትና ክንሪኦ ከለና ከም ናትና ሃይማኖታት ዘለዎም ሰባት ኣለው ከም ናትና ባህሊ እውን ዝመሳሰል ዘለዎም ኣለው ንሕና ግን ኣብ ገንዘብን ኣብ ሕውነትን ኣብ ፍቕርን ዘለና ረዳድኣ
ክሳብ ሕጂ ኦሪጂናል እዩ ዘሎ ሓደ ሰባት ተበኪሎም ክኾኑ ይኽእሉ እዮም ግን እቲ እምነት እቲ ምስ ሓውኻ ምምያጥ ንሓውኻ ገንዘብካ ምሃብ እሞ ኣሚንካ ካብኡ ምፅባይ ክሳብ ሕጂ ኣለና እዚ ኸ ዓብይ ናይቲ ባህልናን ሃይማኖትናን ሒዝና ዝኸድናዮ ውፅኢት እዩ እዚ ኸ ክንዕቅቦ ኣለና ከነብርሶ የብልናን ኣገዳሲ ሃብትናትና እዚ እዩ እንታይ ግን ንገብር ኣለና ንዕዑ ነብዕል ኣለና እናበልና ዘይመኣዝኑ ካ ነትሕዞ ንዑ ካ ትፀገም ዘለካ እዚ ኸ እንታይ እዩ በቃ ጠገለ ዝሰኣነ ገንዘብ ኣውዲ ዓመት ተባሂሉ መዓት ገንዘብ ይወፅእ በዚ ንኽዳንካ በዚ ንገዛኻ በዚ ንገለ መለኻ ኩሉ ድማ ድምር ኣቢልካ ሸው እዩ ወላ ሓንቲ ንዓኻ ከተብዕለሉ ኣይኮንካ ትፍትን ኩሉ ንሸው ንኸተርኢ ኢልካ ዝግበር እዩ መብዛሕትኡ ንበዓልካ ከማን እንጆይ ኣይትገብሮን ኢኻ ስለዚ እቲ ዘለና ባህሊ ዓቂብና እቲ ኦሪጂናሊቲ ናቱ እቲ ኦሪጂናል ናቱ እቲ ፅቡቕ ንዓቅቦ እቲ በዓልና ማዕቢልና ኢልና ንእትዎ ዘለና መዓት ክሳራታት ናይ ገንዘብ እንተገደፍናዮ ይምረፅ እዚ እንታይ እዩ እጂ ልደት ድዩ ፋሲካ ድዩ የውሃንስ ድዩ ዒድ ድዩ ብኸመይ ነብዕሎ ካብቲ ናይ ቀደም እቲ ሃይማኖታዊ ሰረት ናቱ ምስ ኣምላኽና ዘለና ዝምድና ዲና ፎከስ ንገብር ዋላ እቲ ሾው ንኢንስታግራም ንፌስቡክ ተባሂልካ ዝግበር መዓት ሓጎስ ጎፅ ባላንስ ክንገብር ኣለና እዚ keep the balance between respecting the traditions and wasting valuable resources እዚ ኣብ መንጎቲ ባህላዊ ሃይማኖታዊ ክብርታት ናትናን ኣብ መንጎቲ ግዜናን ገንዘብናን ንብትኖ ዘለና ከነስተውዕለሉ ክንክእል ኣለና ከምኡ ናብዚ ክዛረብ ከለኹ ዕለተ ልደት ጥምቀት ገለ ናይ ቆልዑ በዓላት ክነብዕል ከለና እውን ማለት እየ እዚ እቲ ዝግባእ ክብሪ ናይቲ በዓልን እቲ ዝወፁ ዘሎ ወፃኢታትን ሓደ ግዜ በርስደይ ናይ ቆልዓ ኢልካ ከይድካ እቲ ዋጋ ክትሪኦ ከለካ ትሳል እቲ ወፃኢታት ኣሽሓት እዩ እዚ ሕጂ የድሊ ድያ የድልን I don't know በዓልኩም በልዎ ብናተይ ረዳዳ ኮምፕሊትሊ I think ጠጠው ክብል ዘለዎ ክውገዝ ዘለዎ እየ ዝብል ምክንያቱ ሲ ንእሽተይ ጌርካ ቆልዓ ንበርዝደይ ናቱ ዊስኪ ጌርካ ተብዕለሉ ምክንያት ክህሉ የብሉን ምክንያቱ ቆልዓ ኣብ ናቱ በዓል ከምኡ ቆልዑት ምስኦም ዝሕጎሱ ብባላንቺናን ብንኣሹ ነገራትን እምበር ብባንድን ብገለን ኣይደልን እዩ ቆልዓ እንጆይ ኣይገብሮን እዩ ስለዚ ብስምቲ ቆልዓ ጌርና ካልእ ዕላማ ንገንዘብ የስ ክንሕጎስ ኣለና ይፈልጥ እየ ይርዳእኒ ክንሕጎስ ኣለና ግን ባላንስ ንርከበሉ ፕሊዝ ባላንስ ክህልዎ ኣለዎ ኣብ መንጎ እቲ ሓጎስን እቲ ወፃኢታትን ክዛመድ ክኽእል ኣለዎ እንታ ናይ መወዳእታኻ ሾዊንግ ኦፍ እዚ ንሰብ ንኸተርኢ ኢልካ ዝግበር ከዓ ጠገለስ እዩ ናብ ሕብረተሰብና እንታይ ይብለና ኣሎ ብዚ ዊል ሮጀርስ በሃል too many people spend money they haven't earned it to buy things they don't need to impress people they don't like ብዙሓት ሰባት ኣብ ሂወቲ ዘይናቶም ገንዘብ ርሂፆም ከማን ዘየምፅዎ ገንዘብ ካብ ሲስተምን ካብ ገለን ዘምፅዎ ይብለና ኣሎ እንታይ ኣበይ የጥፍዎ ንዘይድልዮም ነገራት ንኽገዙ ዘየድልዮም ነገራት ንዖመ የድልዮም ንምንታይ ኸ ንዘይፈትዎም ሰባት ንኸርእዩ ሰቦ ዘይፈትውኻን ዘይፈልጡኻን ሰባት ንከድንቑኻ ንስኻ ርሂፅካ ከማን ዘየምፃእኻዮ ገንዘብ ተጥፍእ እሞ ከዓ ንዓኻ ዘይጠቕመካ ነገር እዚ ኣስተውዕሉሉ እቲ ገንዘብና ኣበይ ነጥፎ ኣለና ካልኣይ comparing our lives to people around us እንታይ ክንገብር ኣለና ኣብ ከባቢና ዘለዉ እቶም ሰባት ሰብ ፀጋ ከመይ ኢሎም ይነብሩ ንሕና ኸ ከመይ ኢልና ንነብር ካብኣቶም ዝፈሊ ነገር እንታይ ኣለና ልዕልዮም ገንዘብ ኣለና ልዕልዮም ፀጋ ኣለና ኖ ስለዚ ልዕልዮም እንተዘይብልና ቁሩብ ክንሓፍር ኣለና ከም ሰብሲ ምስቲ ከባቢና ዝመሳሰል ሂወት ተመረፅና ይሕሸና A lot of people spend so much time trying to look rich instead of actually getting rich. ብዙሕ ሰብሲ ሃብታም ንኽመስል ዘለዎ ንኽመስልቲ መዓት ገንዘብ የጥፍ ይብለና ኣሎ ተሓቂ ግን ክንዲ ክመስል ዝፅዕን ክኸውን ዘይፍትን ይብለና ኣሎ እዚ ኤድሞንድ ሚባካ ዝተባሃለ ክንዲ ሃብታም ክትከውን ዝغሉ ክዳንካ ዝغሉ ገንዘብ ዝغሉ መኪና ገለመለ ሸው ትገብረኮ ሃብታም እዩ ንኽብሉኻ ወይ ሃብታም ኣለዋ ንኽትበሃል እኮ ሓቂ ተተዛሪብና ማለት እዩ ኣለዎ ንኽትበሃል ካብ ኣለዎ ክትበሃል ናይ ብሓቂ ዘለዎ ዘይትኸውን ከ ይብለና ኣሎ እቲ ገንዘብ ተቐሚጥካዮ ብኣገባብ ተሒዝካዮ ሲ ካብ ኣለዎ ክብሉኻ ዝፍትኑ ብሓቂ ዘለካ ኮይንካ ብፀጋታትካ ከቢርካን ኩርዕካን ክትነብር መፅዓር መሓሽ ይብለና ስለዚ እዘን ሓሙሽተ ናይ ሎሚ ነስተውዕለለን ብምልአን ከነወግደን ንኽእል ኢና ነዘውትረን እንተኮይንና ነጉድለን ቀስ እናበልና ድማ እቲ ኣብኡ ዝጠፊ ዘሎ ሃብቲ ኣብ ግቡእ መዓላ ነውዕሎ ንመፃኢና ንሕሰበሉ ኢንቨስት ንግበሮ ፅባሕ ንግሆ ድማ ሓያል ዝኾነ ቁጠባ ንዓይን ንዓኹምን ተረፈ ካብኡ ድማ ንሕብረተሰብና ንዓድና ንህዝብና ከነዕብየሉን ከነንቅሓሉን ክንጠቕመሉን ንፈትን ካብ ኣብ ዘይጠቅም ጨርቅን ወርቅን ተጓሒፉ ኣብ ዘይ
ورك قاعد جوحف هيكونن جن أبزيد اللي شركن حسينا متينن فينا يوق ونجر زي بقوله هو كم نبر أنا بابرانا خطرفي كم زي كونكو يردعكم تاين مباليو كمي كيرنا هذا بسولن بقطع تريرن حبرتسب نهنت يتعلى عمنا هذا channel تم وتر تم هارولن تعبين زلهم صبوا قبركم تم حد الشدمة بزح تستكملوا تتكملوا ذا أرسي من البعض نتتقموا مع حواتكم حاتكم شير قبروان عمون أتحساسبهم كتنكفهم ويكتنقاقهم تخيل يا زبل بزحات رئيتو كم زلوكم يفلتي أبتحت كتصبيكم انتهي تبلو بزعبا زارس سومون حسابكم كتقلصوا يعدمكم نايلو مع أرستي أبستودي الله بكالك ساب من راقب دحانكونو تشاو